ኮይኑ ኩሉ ምርኣይ ዘይብሉ ናተይ እሞ ናይ ትርኣይ ዝነኽብ ናይ ትስምዕዮ ዓንደልቲ ዒሙ ንናብሮ ክደሪኹ ኩሉ ጸሊአዮ ገንዘብ ክንዲ ፍቕረ ሒዘ ልበይ ከመይ ከነግሶ ኩሉ ግረፍዮ ንዒ ተኽሊ ፍቕሪ ዳግም ከነፍልሶ እንካብ ምኩር ፍቕሪ ሓሪኽዮ ንምኩር እንጌራ ኣበይ እሞ ትነብር ሓንሳብ ጥራይ ነፍሲ ተጠቢራ ኣብ ልቢ ፃማ ክኾኖ ገንዘብ ትሰድለይ እዋኑ ልበይና ዘኽተመ ብቐንዱ ፍቕሪ ልቓሕ ሓበይ ክተዱ እዚኣ ትመስል ኣብታ ውድእቲ ስራሕ ይራኽበና